سلام تعنا هبلي كبراتن فتواتن تختاتلتي شدن رياكت سوان كما ياللخم دحنا دقنيخم እግዚአብሔር መስገን أنا بوغني እግዚአብሔር يمسجن سلام عليكم نسخاتكم كم زخماي سب فسها سلام حقوس تعنا فقر سلام كم تخونوا بعد مولد تسفايا أمنا لهم عن تنريهم فيديو تاع أزيهم بتعمي بزحات علالات يوم زلونا مالتي كواتهم عجمة تجراوي دا طبعا زت صار في زخم مني ورثه حتى حفتنا ون ببريزيدنت كيتاچو ردا تخفيلوا حدነት ኤርትራውያን ንምብታን ትግራዊትና ሃለወት ገንዘብ ድሕሪትና ተቀበለት ኩላትና ጸላኣት ምዃንና ከብራ halፈርቱ ማለት ኤርትራን ዛዕባ ናይ ትግራይ በደልናና በደል ኢሎም ዝሓልፋት ከም ዘለዎ ይዝፈልጣና ቀፂሉን ተጋዳላይ አበበርአያ نوارسا يكالو سراويت إيرترا سلام دا سلام يكالو بعل سر وردت ودت أبان معبل كفلاين بمنن كمين زبلون كنا العلل كومينا مالتي عقل زبالو ماكينة دي واللي لنا كيف تستنبر على غيرك خاصنا أقول أنت حلنا قلبه كاشي دي مكاين بحسب ذكرانو ጽቡቕ ኣለና ዝብል ጥራሕ ኢሎም ዝፍቶ ጽቡቕ ኣለና ካልኡን ምስጢር ኣዴኻን ዓድኻን ሕሊፍካ ኣይወሃብ ንዩ ይብለልና ኣሎ ጆርጆ ድራር ኣዴኻ ፀገምተለዋ ኣብ ሚድያ ከይድካ ይተዛረበሉን ኢኻ ዝበሎ ግን ምስ ምንታይ ተሓይዚኡ ብኸመይ ዓይነት ግብረ መልስኸ መን ሂብዎ ንዕኡ እውን ኣለና ردؤنا እንዳበልና ሽግርና ኤርትራ ናብ ዓለም ነቃልዑ ኣለና እምበር مش تفرس هاجر كابوت أتغرف بلوكيت يلان أمنا ጻንሒት ተቃለስቲ ብርጌድ ንሓመዱ ኣብ መቐለ እቶም 2000 ሰናይ ብሓቂ ኤርትራውያን ክንደዮም ነይሮም ኤርትራውያን ኣጸቢቕና ንፈልጦም ኢና ጉዳያት ተቃለስቲ ይዕወት ኣሎ ዶ ዝብልውን ኣብ ናይ ሎማዓንቲ ዳሳስ ንገብረሎም ትሕዝቶታት እዮም ንቐፅል ولا عورة هارودي عشبة هبا فهبا قال تقراي إن شو عتا يشكر ما keep it up ودع عدي إلى تنا مالتيو يقني اللي إلى الله مالتيو ERM 3806 نبي شدن keep up the good work سلام نخلنا زمننا يبارك لايك إلى تنا آمين much love I really appreciate such a wonderful comment by the way قبر حقوس لايك إلى تنا بتعم إذا مسكنا مالتيو نجيشها تصفي شدن حاونا نفع من قنيا إخا بتعمينا نكاتات لك لايك كيلو من الله مالت بتعمي إذا مسكنا ولا أنا كبرات فتوات نحوات يغني اللي مالتيو نريتاتكم هنا زغنا ريتو نعمل لهم عن فيديو حيزكم أنت نسكر شتت قبلكم يا مالتيو Welcome to Shidden Reacts 1 ومونا لهم عن فيديو نريو قرمسكالي وعبل انتهى أذانا قرمسكال قدايس كسمعيا قرمسكالي وعبل قرمسكالي اتمسنا نعقامنا اتتحلو نولولو اتقابي نكبير واني قرمسكالي وعبل Finally the meme قبقات زولوها مالتيو The input for our meme was found قرمسكالي وعبل رخيبنا يا مالتي من يتا قرمسكال ودأي تخيل مالتي وعبل يغابل عوبل مالتي بايزوي نزا ترقم تقرينيا نا ترقمنا مكرانا رخيبنا لنا مالتي دك حدا قودبو كأزيت سما معدو خوينكمنا قاش باركا اي قال دي خير عسكن ولي اسكي قاش بزغ زاربل انا قال قاش باركا مش ده انا ابي إرترا تقراوي كيك عجمة تقراوي دا طبعا زت صار في زخم مني ورثه كاب قرابتنا كاب ولدنا كاب قلي توارا رسد صار في زمجة ما أنا ولد إلى خاب عفيت تقراوي وتصني عفلتهم كمان تقراوي أنت مسد قل كومن دا طبعا ناينا عبينا نحنا تعمل فعلت تواسائي يا زعفتنا نحنا كم تقراويتنا نفلتا يجي حندب قال قاش باركا كوينا قاش باركا كم تصلاينا حزب تقراينا بل تفكرها نحنا إرتراويان بزعبا نادنا نادنا أماتاتا نادنا هيستوري فرعات إرتراوها تبعي نحنا نزخونا سبين قلقين أنا كومي عملني سلازم تنقع تدلي إسانو على تقراويتنا هاللوت جنزب دحرتنا تقبلت كبريزدنت تقراي جيتاتشو نزي علامات سرح على مونغ إرتراويان مفحفح مفتاح حراي سلازي إذا منقسي تقراويتي أجنكا قارقاش باركا إن بلتيا يزبزلو مالتي تقراي نقاش باركا يروالو إما وزحتهم سبات ويلكام بايزوي دق قاش نعيخم منيشم ودقاش ويلكام يا أخي كاسيد أنا دسي جدا بايزو ندعلا دول يفتوكا أنا بايزو إسكي كاتسل فيلا بدأك خانة تقراي
ኤርትራዊ ማለት እዩ ንኽሓልፍ ንኤውሮጳ ንኽሰግር ኢዳ ድመፅምር ኣብ ትግራይ ዝነብር ሰብ የለን ማለት እዩ ከምዚ ልክዕ ብሊብያ ጌርካ ሓሊፍካ ንኢታሊን ገለን ተኣትዎ ከምኡ ኢኻ ትጥቀመላ እምበር ኣብኡ ክነብር ኣይኮነን ሰብ መፅኡ ኣብኡ ስለ ዘንብሩኹም ብኡ ስለ ደብልዑኹም ታሪክ ክትልውጥዎ ግን ከይተሓስቡ ማለት እዩ ህዝቢ ጋሽ ባርካ ዶ ይኮነ ህዝቢ ፀላኢ ትግራይ ከዓ እቲ ብልዕልና ዝወረደ ብወያነ ዝወረደና ግፍዒ ኩላትና ፀላእት ምዃንና ከብርሃል ክፈርቱ ማለት እዩ ስለዚ ብኻሊእ ባህላ ንስኻ ከዓ ትብል ዘለኻ ማለት እዩ ንትግራይ ኣይትፈልጣ ይጥይቓ ትማሊ ተወለድካ ካሊእ ሓደ ንእሽለይ ቆልዓ ማለት እዩ ብድሕሪና ተወለድካ እንታይ ትብል ኣለኻ ክትበልዕ ክትሰቲ ንቡር እዩ ሓደ ዓዲ ከይድካ ከምቲ ሊብያ ዘሕልፉና ሊብያ እንታይ ገይሮም የምሕሊፎምካ እንታይ ካ ሸይጦም ደ የምሕሊፎምካ ሊብያ ብሊብያ ሓልፍካን ኣፍተር ኦል ንስኻ ብኡ ተተሓልፈ የምሓልፍካን ግን ከመይ ገይሮም ከም ዘሕለፉካ ትፈልጥ ዲኻ ናይ ጉዳይ ትግራይ ካ ምስ ናይ ሊብያ ተወዳድር እምበር መፂኻ ማለት እዩ ሕውነት ሊብያን ሕውነት ትግራይስ ሓደ እዩ ክትብል ዲኻ ጀሚርካ ኣነ እኳ እንድሕር ዳኣ ከምዚ ዝብል ኣመለኻኽታን ሓሳብን ኣለኒ እንተኢልካ ክትሕዞ ንሓዋሩ ዋላ ማለት እዩ سيف تقبره تخكل دي أمودة تاجن كمش مشكاي حساب زين عهات صبوا يخونن كم زي عينته زربان حناون أنا بصورة رأي فلتن بزعوات اللقات إيرتراوي نحرد أمتيخا تقراوي ني إيرتراو زلوا فقري بتعمي بولوس عالم درجان خالي يسب كم جرو حوائي يلون تسوع سميع فلتن مالت من أبوغاني إيرترا زلوا نقرني عبر يتصحف تخكلنيا مالتي ثم بقدر ما يزرعنا يوم كم زوم حنت أبجزانا سرحتني ورك أحيزنا لنا متى خوسري يلهم تزارب السبات كا تدري كلنا خاط عيات كم زوم مسلين إحنا ونجميتنا مالتي ترقول كم في اللي زعم السؤال السبات زي كونس توم أزيوم عيات سبات زبها السبات عيات مخانم إنا وسيدنا بوينا خاطر ردينا تقول دايزي مالتي نهزب تقرأ دريفو نهزب إرتراوي نملنا له اسكن أبزب إرترا نهزب تقرأ تجمع زلوهن أي سمعني قالت ناي بوليتيكا تجمع خال نقدر تريكوني أبز طورنتكم عند إرترا نقول حمام بدويمكم ردي كله قالت فاينانس عقمهم ومورالهم أبدقر لهم أبقلل لهم دين فلتا ما تعرف الناس ما تلهم إرتران لعبنا يتقرأي بدلنا أنا بدلي لهم زحفات كم زلوا إزفلت عن 5 دقائق كلا إن قرفتنا يقدم مرفتنا يقدم دما زي إرترا زي إرترا حدين قال سولا أبقى سحجر عنده الجن أمنت وتقول ترى كوكونا نكون أرحوينا يدرف وتقول أرحوينا يلون زعبها هذي الفكرة كتدرف كله أبدأ رأيها نيرترا درفي ردي كله سلام دا سلامي كالو بعد سر جينا ودي قال دبل كم تعاندنا تودي لو مخوين إمبر مالتي أنا لايك تودي الفرنجي لو مخونا حملة خونا يتسبسيلو قال وطت بقرن ده حزونة تزرع كويس أنا قلنا زلنا برتدر فقدم مع الطفينا الكأخان ده سمعنا عند زعبنا أي ناي سوزنينو ناي بحبولهم كوميدي فيلمي دارا أنا ندرفنا ناي كيروس على ما يهندا سعسعون أي يوم أنا باري جرنا نسعسعنا إن نيرنا ولا تفعل يخم يلومنا تفعل لنا أنت لنا تدرف جنا يفلينا نيرو كينات يفلينا نيرو بحدنا نسعس نيرنا مالتي هذا تجرايس هاي محجب زحجي ساعات مالتي عدا يعد كل زبل درف تدرف الحين إذا أماني اللي تدرفات إرتراون إرترا أيلو تجراي كان أنت جرا يا تدرف هايلي سمعة بقى ننامنا كتوصلوا مالتي إبراهيم أفورك درف يا سمع خوني نديبل حدث مسؤوزي مالتي ويكان إيش اللي زني يبل كل نبي هو تيبل مو حراين عزخو نرئتات كن صحفلو ويكا خنقدفلو مالتي تحاسوت كاب قدمو جميريو نوح عمت غيرولو مالتي حيجا سوري يسدد مهلاوي علم بوليتيكا زي كونه بربحي اتم حدر زلا مس منغست إرترا خوينات زوغد سرح خنسر علنا هز تግራይ مس إرترا منغست ወይ مس ህዝቢ ዓርቂ ፈፂሙ ታይ ይخربح ንባዕሉን ህዝቢ ኤርትራ زي طعمو فقودو ስደትን ካልእ እንፋሕፋሒሉ ህዝ ትግራይ ዝረኽቦ ነገር የለን ህዚ بطعم مشجري بصور مواصو زيولو 25 عامة ون زتوقت أزرع مخاطفات زمت زربا ناي إيرترا منغستاو تفوترو أي ملكتنا حدا كالاي بصور عالم تتقنقاس غريفاتو إيا خاو جيو بوليتيكس ناو جيو إيكونوميكس تغير العالم عبر بحقيقة تدهنبر أبوليتيكاوي أيديولوجي بزوح متكوار أي واتنون أيدلنو كومون أيكون يومان أبيمو من مو يسمع سمعكو إزيل برززارب لخو انت ساين زللو مسيلكم لو مسي كابجو بوليتيكس نابجو إيكونوميكس يتغيرو ربح إيو مالتيو ولا تنسأل عدتاتسي انتاك شتلكي انتاك تدلي لاس بدحريات حقزا مالتي انتاك شتلكي كدي دولار تغفلني كنديك بكي سلسة نيكلير كمي زيكو نيكلير ويبنز يخونا اير تو سارفيس ميسايل مبر هي مارس دي مبال هاي مارس يوم سبحان الصوم كبكسي بك أتقم يولنا هندي أسرت عيسرة
ርኢት ይሕሹኺ ከምኡ እንዳተባሃለ ሰማዕ ዘለዋ ብውሽጢ ዋላተን ዝበኣሳ ዓድታት ብደገ ንሰምዐን ደሴ ኣሸናፊ ጸሓፈ እዩ ኦሊሴንጎ ኣባሳንጆ ንውዕል ፕሪቶሪያ ሙሉእ ብሙሉእ ዝፀባእ ሓደገኛ መደረ ስሚዑ ማለት 9 ለካቲት 2017 ዓ.ም ኣብ ኣዲስ ኣበባ ዝተኻየደ ዘተ ጸብጻብ ከይዲ ፕሪቶሪያ ብምቕራብ ሓሳቡ ዝገለጾ ኦሊሴንጎ ኣባሳንጆ ንሕገ መንግስታዊ ግዛእታት ትግራይ ኣመልኪቱ እንታይ ኢሉ ኦሊሴንጎ ኣባሳንጆ ኣብቲ መድረኽ ዘተ ንሕገ መንግስታዊ ግዛእታት ትግራይ ኣመልኪቱ እንትዛረብ እቲ ጉዳይ ክሳብ ዝፍታሕ ዘከራኽሩ ከባቢታት ግድን ገለልተኛታት ነፃ ክኾኑ ኣለዎም contested areas must remain neutral until the issue is resolved ኢሉ ክብል ከም ዝገለጸ ሪፖርተር ጸብጺቡ ኣሎ እዚ ድማ ንውዕል ፕሪቶሪያ ሙሉእ ብሙሉእ ዝጸባእ መደረ እዩ ንምዃኑ ኣብ ውዕል ፕሪቶሪያ ካብ ኢድ ምምሕዳር ትግራይ ወፃእ ክኾኑ ዝግብኦም ኣከራኸርቲ contested ዝኾኑ ኤሪያታት ወይ ከዓ contested areas ዝበሃሉ ከባቢታት ኣለዎ ድዮም ካብ መን ገለልተኛ ወይ ከዓ ነፃ ክኾኑ ዝብል ርኢቶ ሂቦ ኣሎ ማለት እዩ ውዕል ፕሪቶሪያ ዝብል ነበረ ብሕገ መንግስቲ መሰረት እቶም ቅድሚ ሕጂ ኣካል ትግራይ ዝነበሩ ቦታታት ማለት እዩ ናብ ተመሊሶም ናብቲ ቅድሚ ኩናት ዝነበሩሉ ኣካል ክወሃቡ ከም ምዃኖም ይዛረብ ስለዚ ኮንቴስትድ ኤሪያስ ዝበሃሉስ የለውን እዩ ዝብል ዘሎ ማለት እዩ ግን ቅድሚኡ ኣተሓሒዞም ነዚ ነገር እዚ ማለት እዩ መልዓሊ መበገስ ሓሳብ ወይ ከዓ ኩናት ክኾኑ ዝኽእሉ ንምባል ንሕርዳእ ኮይኑ ሞስት ፕሮባብሊ ክኸውን ይኽእል እዩ ኣብቲ ጉዳይ እዚ ኣመልኪቶም ክዛረቡ እዩ ዘለዎም ብደንቢ ገይሮም ባይዘወይ ታይከኦም ከምዚ ቀርኒ ተራእዮም ዘሎ እስኪ ካብ ነቕፎም ዝሰርኮ ሰብ ይልፈት ባዕሉን ነው ይልዩ ዛድልድል እዚኣ ተባላሽ ያለኻ ተልኻ ስርዓት ግበር ንዓ ተንበርከኸ እቲ ወዚ ቅልጥፍ ኢልኻ ስጉም ትውሰደሉ ይብለካ ኣስያት ብመሰረቱ ይቕበል ውድብ እዚ ኣሸጋሪ ውድብ እዩ ክበር ንበር ተው ኢሉ ኣብ መቐለ ይነበር ከዘብዚ ክሰዓት ክበር ነበር ኢልና ይብስሩ ርኢቶ ይቕበል ንሓቂ ይብስሩ ድፉን እዝኒ ማለት እዩ ፀማም እዝኒ ዘለዎ ውድብ ሕወሓት ባይዘይ ብዛዕባ ርኢቶ መልኪትካ ዝኾነ ይኹን ዓይነት ርኢቶ ካብ ዘይሰምዑ ውድባት ናይ ሓቂ ማለት ብፍላይ ናይ መንእሰይ ርኢቶ ሞ ብስሪ ዘይቕበል የትግራይ ወጣት ህወሓት ላይ ቆርጦ ተነስተዋል ይብሉ ኣለው እዚ ኸ ይሄን ኦፖዝ ማድረግ መቻላል ደብረጽዮን መቃወም አለበት ምክንያቱም አቅጣጫው ወደ ሌላ እየተቀየረ ነው ያለው በቃ ይሄ ደብረጽዮን አካሄድ ቶታሊ ሮንግ ነው ስለዚህ ይሄንን መቃወም መቻል አለበት ዲያስፖራው ምሁሩ ምንም በቃ ህወሓት ትዕርት ኮይና ዓሪ ዘይዕርት ኮይኑ ሙሉ ሰራዊት ትግራይ ፖለቲካዊ ኩነታት ክመርሕ ክእደሎ ኢልካ ተቃውሞካ ተስማዕ ለካ ህዝቢ ትግራይ ብሰራዊት ትግራይ ብጣዕሚ ኮሪሐ ኣና ብሂወት ሙሉእ ከም ትሰምዑ ነው ይፈልጥ እሺ ብትዞፀ መግለጺ ብጣዕሚ ተሓጒሰ ሓደሎ ብጣዕሚ ዘሕዘነኒ ሚክ ሓበሻ ዝበሃል ሓደ ወዲ ዓድዋ እዩ ዝብል ወዲ ዓጋማ ረኖ ኣነ ይፈልጥ ነው ድመቐለ ዲ ወዲ ሸላ ወዲ ኣኽሱም أمطلع ميك حبشة يزبال نتي سراويت تقرأ يزوجو مقلة زي دقوفه إيلس بقى شاف موس يقطعيتو عتاودي أبيوتي ملو كم شو معلتي تسكيف أنا تقاريش إيه مثل فيديو مبر يلا هنا من عم ترين زلهم حافير أنا متكل زي ولا سب عيفتو سبعي متكلو حنتي عبك أنا جون تعطيه سألان تمشينون شمي كير أنا خبده خبلا سايكل مسكفي مالت عين سكف أي تذكر وين السك أي نسكفن أي تذكر يا خامر راح ينسكفن الشني إيشي تكعروا ناي بوليتيكا مورال اللوم ناي بوليتيكا مورال جعانو ناتم مرحت بوليتيكا ناتم سرعت كويم تالكايم سايتول عد جعانويل عد الأكاونتويل عد صحافت بل عد قلبل عد صحافتي عد ليكاونتي عد مهرات بل بغينا نبل بل اي اذا قلد مالتي من يتحيل حساوي كابزوم سلسته ايش اسكي فرط غير سمعت هو لو يغنزب معك غنزب له ماكينه دي بل يلنو انا ريم كوزن تويوتا كورولا دو تويوتا جلز بحالا دقا اسما كاين يبلو من اسيت كسسا اسمرا تعمرات اسكا شدش مكاين بحساب زخرانو هايوي تسريح له أنا بغنا نبحثو نازل ستقدر لسه بتحسوا وتخليو بمتأنجركم حاسوا إيه إيش متأنجركم حاسوا إيه نايزي أقول ده أسكت غسل لو من تاي فاشل ما تيزونه تحسوا زي شبه تصفى نسبة تغب تتعلل صبوا على ناس بنطرح لهم زفتو صبوا علينا ما نقصي تنقف عدل لم يتغير لنا لو تقوله لو تقول له إمبارح بيرترا اسكت حنت لو تستقبلت نقول وصورات تفتحهم أي تفتحون أتهلن كل حاسوتي ليه لك قال لهم حاسوتي كله تصبصابي وني حاسوت تصبصاب صاحبي دا سمعنا متينا قتل بالنسخه مالتي
ክሳብ ሕጂ እኮ ኩላ ማለት እዩ ትሕስያ ፀኒሓ ብስሩ ዝቃወሞም ኣይፈትውን ከይብለካ ኣለኹ ኣይሰምዐን እንዲያ ዘላ እዞም ስርዓታት ዝቃወሞም ኣይኮኑ ዝፈትው ትሕሱ ተኮይንካ ጥራሕ ዝፈትውካ ዝድግፉካ ማለት እዩ ትሪኦ ነበርካ ቅድም ኢሉ ብኣምሓርኛ ዶ ብትግርኛ ዶ ከዓ ዘውግዕ ዝነበረ ማለት እዩ ተኸፋሊ ክልተ ገዛ እዩ አንጮ ክልተ ዓንዴል ዝበሃል ምሻሎ ኣብቲ ይበልዕ ኣብ ሓደ ገዛ ንባዕሉ ምኽፋል ፀሊእና ኣለና ሕና ባይዞይ ቅርሺ ክንወካዶ ተዝብሉካ ሽደንሲ ናይ ዝኾነ ሓደ እንታይ ዝበሃል ተገዛኢ ሓበሬታ ዶ መመሓላለፍካ ነርካ ከመይ ከምገበርካዮ ዝብለኒ ሰብ እኳ ይሳእኒ ኣነ ናይ ሓቂ ንምዝራብ ቅርሺ ፀልእ ሰብ ኣሎ ኢለ እንተዘይ ኣመንኩ ግን ከምዚ ሓሶት ፕሮፓጋንዳ ዝማሰል ሲሉ ዘየለ ማለት ያ መሬት ጥብ ዝበለ ወግዒ ኣልዒልካ ኣውጊዕኻ ንህዝቢ ንሕብረተሰብ ኣደርቢሽካ ተወስዶ ቅርሺ ግን ናበይ ከም ዘእትወኩም ኣነ ኣይዶኖ ኣይፈልጥን የብስሩ ብዙሓት ሰባት ከም ዘለኹም ኣብ ትግራይ ብልሹ ዝኾነ ካይዳ ማለት እዩ መንእሰይ ኮይኑስ ንዓዱስ ኣተኳሲ ኮይኑ ይመፅእ ኣብ ምንታይ ዲኻ ተኩስካ ክትበልዑ ትቅርሺ እንታይ ዝገብሩ ኣነ ርኮ እዩ እሺ ገብረ ህይወት እሺ ዶትኮም ዳንኤል ተኽላይ ኣልታውሲ ኣባፅዕሲ ገዛውቲ ተበላሽዩ who are you telling me ኣነ ኤርትራዊ ፈልጠ ባፅዕታ ኮይኑሎ ኣብ ከረንታ ያጋጥም ኣሎ ፍሉይ ቪድዮ ናይ ሓደ ራሻዊ ዝሰኣሎ ክርኢ ደልኒ ኣነ I know already ኣዴኻ ፀገም ተለዋ ኣብ ሚድያ ከይድካ ይትዛረበሉን ኢኻ ለባም ዳር ኮይንካ you know ፀገም ከም ዘለካ ኣብ ገዛኻ ኣዴኻኒ እንታይ ኢኻ ትገብር ፅቡቕ ኣለና ተሓንያ መቸም ንተቐርበኻ ቁርብ ተለይተ ተንብህ ፀጋም ናይ ገዛኻ ንኽትነግር ክትጓየ ትውዕል ሚድያ ስራሕናትካ ፀጋም ናይ ሃገርካ መንጋርቲ ኮይኑ መን ይኽድንግፀልካ ክላገፁልካ እዮም ንነብሮ ዘለና ሂወት ሽግርካ ኣብ ሚድያ ምሰውፃኸ ቡ ገይሮ እዮም ዝላገፁልካ ኣብዲኻኒ you're not gonna get anything ሓራይ ሲሉ ሕሶት ደኣ ኮይኑ እቲ ኣካይዳኻ ነዘራርበኻን እምበር ብዛዕባ ጉዳይ ኣዶ ወይ ከዓ ናይ ገዛን ብዛዕባ ናይ ሃገር ጉዳይንሲ ኣፈላላይ ኣለዎ ንኣብነት እወ ምስጢራት ዝበሃል ኣለዎ ብዛዕባ ሓደ ዓዲ ክትዛረብ እንተለኻ ኣሕሊፍካ ክትቦም ዘይግባእ ንዓድኻ ናብ ሓደጋ ዘእትዉ ኣዝዮም ሓደገኛታት ብጥብቂ ዝተሓዙ ምስጢራት ኣለዎ ኣሕሊፍካ ምሃብ ክሳብ ማእሰርቲ ስቀ ምስ ቃልዋይ ሞት እውን ከፍርደካ ይኽእል ይኸውን ኣይፍለጥ ከከም ዓዱ ይፈላለ ማለት እዩ እንተ ብዛዕባ ኣብ ዓድና ገዛ ይተሰርሐን ኣብ ዓድና ዝነበረ ህንፃ ግን ኣይተሓደሰን ኢለ ውጊዕ ኣነስ ገዛናስ ኣይተሃነፀትን ዘላ ኢሉ መን የውጊዕዎ ማለት እዩ መን ከይሰምዓካ ኢኻ ፈሪሕኻ መን ከይሰምዓካ ንኣብነት ትግራይሲ መቐለስ ክንድቲ ዝግባእ ሃይወ ኣይተሰርሐላን ዘሎ ዑናይ ኮይና ዘላ ከተማታት ትግራይስ ኣይማዕበላን ዘለዋ ክምዕበላ እዩ ዝግበእ ነይሩ ኣዝዩ ፈጣን ዝኾነን ሞደርን ቴክኖሎጂ ዝዓጠቐን ትራንስፖርቴሽን ሲስተም ክህልወን ኣለዎ እዚ ተዘይኮይኑ ሕጂ ድሒረን ደኺመን እየን ዘለዋ እዚስ እዚልካ ምዝራብሲ ናይ ገዛኻ ኣደይ ፀጊምዎ ኣሎ ኢልካ ምዝራብ ማለት እዩ ብስሩ ኣፍተር ኦል ትዛረቦ ዘለኻ ንስኻ ንኤርትራውያን ድሕሪ ዳኣ ትዛረቦም ኮንካሲ ቶም ሰማዕቲኦም ትብሎም ዘለኻ በኣና ዳስሓቆዮም ክውዕሉ ትብሎም ዘለኻ ስመን እዮም ኣሜሪካ ዳ ትስሓቀካዎም ኢላ ማለት እዚ ህልወሳ ይበሃል እዚ ሳክት ስኢልካ ንኽተምስል ትዛረቦ ዓይነት ቃላት ግደፍ ጆርጆ ማለት እዩ ግደፍ ወቃ ከምዚ ዝበለ ነገር የለን ዓደይ ክትመሓይሽ ኣለዋ መንግስቲ ኩሉ ግዜ ዝውቀስ ኣካል ይባይዞ ዝሙገስ ኣይኮነን ስርሑ እዩ እሱ ማለት እዩ ናይ ግድን ኢኻ ካብ ዘለካ ልካ ሓግዙን ክትብል ኢኻ ኦፊሻል እውን ወፂኻ በደባባይ ክንዲዚ ዓቕሚ ገንዘብ ደልየ ኣለኹ ሓግዙን ክትብል ኢኻ ግድን ምክንያቱ ኣዴኻ ከይትሞተካ ማለት እዩ ኤርትራኻ እኹም ኢና ንዓና ኣዴና እያ ሃገርና እያ ሓሚማ በቃ ናብ ሞት ትኸይድ ስለ ዘላ እንታይ ንገብር ኣለና ርድኡና እንዳበልና ሽግርና ኤርትራ ናብ ዓለም ነቃልዑ ኣለና እምበር በኣኻ ብወላሓንትን ብዓሌታዊ ወፍርኻን ምሽ ትፈርስ ሃገር ካብ ቦታ ኣትጎርፍ ብሉኬት የላን እመነኒ ትረፍ ንስኻ ነታ መርዝን ክትዘርእ ትተኽበልካ ዝነበረት ሓርገፅ ውድብ ቀማቂሙ ጠበቕ ዘትረፈ ነቲ ክሃልቕ ዝተመነኻዮ ሰራዊት ዝወለደ ሓፋሽ ኤርትራዊዩ ዛዕባና ገጊኻዮ ከይትህሉ ወዲ ሓወቦይ ትማሊ ዕንጀልና ብስጎርፎ እሺ ትግራይ ትስዕር ዝብሉ ዝነበሩ ንሰራዊት ኤርትራ ብጆኖሳይድ ድኸሰሱ 200 ተኣኪቦም ነይሮም ዝበሎ 200 ነይሮም ክኾኑ ይኽእል እዮም ግን ካብቶም 200 ናይ ብሓቂ ኤርትራውያን ክንደዮም ነይሮም እዚ ብስታስቲክስ ስለ ዘይንፈልጦ ስቲል ኣብ ሕቶ ምልክት ከነክትቡ ክንክእል ኣለና ናይ ብሓቂ ኩሎም ኤርትራውያን ድዮም ነይሮም ወይስ ዝተሓወስዎም ነይሮም ኤርትራውያን ኣፀቢቕና ንፈልጦም ኢና ብዙሓት ካብኣቶም ደቂ ሰውኣት ነዚ ሃገር እዚኣ ሃገር ኣብ ምዃን ብዙሕ ዋጋ ዝኸፈለ ቤተሰብ ዘለዎም እዮም ስለዚ ብኽብሮትን ብስነ ስርዓትን ምስኣቶም ዲስካስ ክንገብር ንዘራረብ እዩ ዘለና እምበር ኣብ ኣቃጫጭን ኣብ ገለን ምእታው ፅቡቅ ኮይኑ ኣይስማዓንን ሰብ ኮለ እዩ ሰብ ኣሎ ከውዚ መሬት እዚ ማለት እዩ ሰብ ስለዘየለ ዲ መሲልኩም ቶም ዘየለው ጥራሕ ነቲ ጋቢና ስለዝሓዝዎ እኮ እምበር ሰብ እኮ ኣብዚ መሬት እዚ ኣለ እዩ ከም ምህላው በዚ ኣቢልኩም ትፈልጡ ኢኹም እስኪ መንእሰይ ትክክለኛ ማለት ታብ መሬት ዘላ ዋሕ ኣቢልዎም ብርጌድ ንሓመዱ ማለት TDF ማለት እዩ እንዳበሉ
ኣብ ቅድሚት መፅም ብማይክሮፎን ነጉርና ነይሮም ሕጂ ኢትዮጵያ በፂሖም ህዝቢ ትግራይ ከይረ ኣይዎም ኣለስሎ ካብዚ ከፍ ፕሮፓጋንዳ እንታይ ኣሎ ራእይ ክሳዕ ክንደይ ብእምሮ እዚ መንእሰይ ይፃወት ኣለዉ እዞም ሰባት እዚኣቶም ሓራይ ማለት እዩ ክፍሎም ይከኣሎ ስለ መጻእኻ ባህ ኢሉና እንኳዕ እውን ምስቲ እትፈትዎን ዝፈትወካን ህዝብኻ ብድሓን ኣራኸበካ ኢለ ፖስት ጌራ ዘላ ማለት እዩ ተሓዋቆፍ ዝኾነ ግዜ እዩ ዘለው ቀፂልና ከዓ ማለት እዩ ጓል ክፍሎም ይከኣሎ ወይ ወዲ ክፍሎም ይከኣሎን መድህንን ክንፅበይን ሓዳር ኣለዋ ድያታ ካሜራማን መን ኢኻ ኣይትሕሜና ትብልካ ማለት እዩ ኤዲት ኣረስማ መሽ ግርም ከምዚ ኣናበለት ሕጂ ንኩሉ ኤርትራዊ ዘይብሉ ባይታት ወዳእ ኩሉ ጉዛይ ብፍላይ ንኩሉ ክሓቅፍ ላዕልን ታሕትን እንዳበሉ ሕዋትካሲ ከሊል 390 ተገምቂልካ ሕጂ ንሕዋትካ ትቃወም እንድሕር ዳ ሃለኻ ንደቂ መሬትካ ንደቂ ደስትኻ ንዞም ኩሎም ደቂ ሓዞም ላዕልን ታሕትን ዘለው እንድሕር ዳ ተመሊስካ ትቃለሶም ሃለኻ which means ጽቡቕ ኣይኮነን ስለዚ ኣነ ተስፋ ዘለካ መንእሰይ ስለዝኾንካ እዛረበካ እምበር ኣነ ስኢለ ኣትየ ዝኾነ ሰብ ይዛረብኒ ሓንቲ ከመሓላልፋ ዝደለኻ ንመንእሰያት ሃገርና እዚ ስጉረዶም እንታይ ሽሙ እንዳበሉ ዝኸድዎ ደለው ኣብ ኤርትራ ኸይድካ ኣብ ኤርትራ ከም ድሌትካ ተሰሊምካ ትዘውር ኣብ ምሸት ትወፅእ ለይቲ ውፃእ መን ኢኻ ዝብለካ የለን ኣብ ማንም ሃገር ኣብ ዝዘርካ ዜርካ ግን ኩሉ ተኣሽሙ እዩ እንዳተሰከፍካ እንዳተሸቑረርካ እንትኸደሉን ትስቀቐሉን እዩ ኣብ ሃገርና ግን ውዕሊ ሓዲሩ ተኣሽሙ ክመፀና እዩ ረህዋን ተኣሽሙ ናቢልና ኩሉ ልምዓት ሃገር እንድሕር ማዕቢላ ሃገርና ልዕሊ ኩሉ ሃገር ተኣሽሙ ከተብል እያ ሰበይት ሕጂ ኣነ ድሓን ፅቡቕቲ ሰበይቲ ምጭውቲ ሰበይቲ በቃ መልክዕኛ ሰበይቲ ውዒሉ ሓዲሩ እንታይ ክመፀና ኢላ እያ እታ ሰበይቲ ተዛሪባ እያ ባይዞ ኣነ ክዛረብ ዘይደለኹሉ ምክንያት ናይ ባዕለይ ምክንያት ኣለኒ ከሰጥሓ ኣይደለኹን ማለት እዩ ናይ እምበር ውዒሉ ሓዲሩ ሰላም ክመፀና እዩ ኢላ እያ ማለት እዩ ምንም ዝገደፈትሉ ዘረባ የብላን ኣሰይ ተመነኸ ይግበረልካ ደዋነ ንስኽ ፅብቕቲ ትሕሺ ትክክለኛ እዩ ማለት እዩ ውዒሉ ሓዲሩ ሰላም ክመፅ እዩ ሰባት ኣይእሰሩን እዮም ዘለዉ ዲኹም ትብሉኒ መን ኣለኹም ዝብል ሰባት ይእሰሩ ኣለዉ ኣሎ ሕጂ ብዚ ክልተ ቤተሰበይ ኣስመራ ምስከሩ ተሰዊሮም ክሳብ ሕጂ ድምፂ ይብልና ተጠንቀቕ ከይተኣትው ዝሰደለያለ ካልእ ግደፎ እንዶ ካልእ ዘሎ ሪፖርት ንዓይ ጉድጓድ ተሓሲቡ ዝነበረ ምክንያቱ ኣነ ንፃዕዳ ዝብል ሰብ ፃዕዳ ትብል ከዓ ናትና መራሕታ ይፈትውን እዮም ፃዕዳ ተኮይኑ ብተፃራሪ ፀሊም በል ፎቶካ ተኮይኑ ማለት እዩ ወይ ከዓ ዘይለምዐ ለሚዑ በል ከምኦም ክፈቱ ዝኽእሉ ማለት እዩ እዚኣ እንድሕር ኢልካ ነርካ ስሕተት እያ ነራ ኣይ ባባ ኣረጋይ ጎዩኒቲ ብዝኾነ ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩማቶ ኣብ መወዳእታ ድማ ርእቶ ዘበለ ብሙሉእ ሂብኩም ማለት እዩ ሃናፅ ዘበለ ርእቶታትኩም እንዳፅሓፍኩም ኪዱ ይቐኒለይ ክብረት ይሃበለይ ዝብል ነትገብርዎ ዘለኹም ርእቶታት ማለት እዩ ለዋም ቅነ ክኾነልኩም ከዓ ኣዝየ ዝምነ ፅቡቓት ዕላላትን ወግዕታትን ዳህሲስና ዳርጋ እሞ ንስኻትኩም እውን ኣካል ናይ ትርኢቶ ብምዃን ኣብ ትርኢቶ ማለት እዩ ናይ ባዕልኩም ዝኾነ ሓሳብ ከም ተዕርፉ እርግፀኛ እየ ሰናይ ዘመን ክኾነልኩም እየ ዝምነ ለዋም ቅነ ይኾነልካትኩም ዳሕነ ቀኒውታ ሰላምን ፍቕርን ንኹላህና ንደቂ ሰብ ቻው ውድ ላይት ድሕና ሕደርታ ሓዋተይ ማለት እዩ